ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ንሪኦ ኣርእስቲ ብደረጃ ዓለም ቆላሕታ ናይ ሙሉእ ሚድያ ዓለም ስሒቡ ዘሎ ንዝሓለፈ ሰለስተ መዓልታት ወይ ከዓ ንዝተወሰነ መዓልታት ክቕፅል ዝፀንሐ ምርጫ ናይ ራሽያ ብዓወት ናይ ቭላድሚር ፑቲን ንዝመፅእ 6 ዓመት ፕሬዚደንት ናይቲ ሃገር ኮይኑ ንኸገልግል ብዓብላሊ ድምፂ ተመሪፁ ኣሎ። እዚ ምርጫ እዚ ከመይ ነይሩ? እንታይ ይብላ ኣለዋ ምዕራባዊ ሚድያታት? ምርጫ ናይ ፑቲን እንታይ ማለት እዩ ንዓለምና? ንኤውሮጳ እንታይ ማለት እዩ? ብኩሉ መንገዲ ገለ ካብ ምዕራባውያን ሚድያታት ብርቱዕ ሕቶታት ኣብቲ መድረኽ ሓቲቶሞ ነይሮም። ንሱ እውን ክንርኢ ኢና። ንጉዳይ ናይ ቻይና ዝገልፅ፣ ንጉዳይ ናይ እዚ ዝቕፅል ዘሎ ኩነታት ዝገልፅ፣ ከምኡ ድማ ኤውሮጳ ነዚ ኩነታት እዚ ብኸመይ የንብብዎ ኣለዉ? ኣብ ባይቶ ናይ ኤውሮጳ፣ ብፍላይ ባይቶ ናይ ጀርመን ዝተዘርበ ኣገዳሲ ዘረባ እውን ክንርኢ ኢና። እዚ ብኩሉ መንገዲ ክንሪኦ ኢና። ኔቶ ነዚ ኩነታት እዚ ብኸመይ የንብቦ ኣሎ፣ እንታይ ስጉምቲ ክወስድ ይኽእል እናገናዘብና ብኩሉ ክንሪኦ ኢና። ላይክ ግበሩ፣ ሰፖርት ግበሩ። እዚ ምስቲ ዘሎ ኩነታት ኣፕዴት ዝኾነ ሓበሬታ ክንበኩም ኢና። ክሳዕ ክንደይ እቲ ኩነታት ይቀያየር ከም ዘሎ ንክንፈልጥ ድማ ክኽእለና እዩ። So መጀመርያ በዚ ክንጅምር ኢና። What's going on? And our top focus as of now comes in from Russia, and this comes as no surprise. President Vladimir Putin has won a landslide victory in the Russian presidential election. Right, Shivin. The outcome means that 71-year-old Putin is set to embark on another 6-year term in office as he cements his strong grip over the country. Reports claim Putin won more than 87% of the vote. Communist candidate Nikolai Khartonov finished second with just under 4%. Nationwide turnout was 74.22% at about 1800 GMT when polls closed. So እቲ ምርጫ ክንዲ ምንታይ እቲ ምዕራባዊ ዓለም ብዝተፈላለየ መንገዲ ክዛረብ ይኽእል። ክሳብ ልዕሊ 70% ህዝቢ ራሽያ ዝተሳተፎ፣ እቲ ክመርፅ ዝኽእል 70% ክሳተፎ ዝኻለ ምርጫ ኢና ንርኢ ዘለና። ካብቲ ክሳተፍ ዝኻለ ህዝቢ ድማ 87% ወይ ከዓ 88% ብገመ ኣፀጋጊዕካ ንቭላድሚር ፑቲን ከም መራሒ መሪፆም ኣለዉ። እዚ ምርጫ እዚ ኣብ ውሽጢ ሃገር ጥራይ ዘይኮነስ ኣብ ደገ ዝነብሩ ራሻውያን እውን ብኸመይ መንገዲ ይገብርዎ ከም ዝነበሩ ፅንሕ ኢለ ክገልፀልኩም እየ። እዚ ምርጫ እዚ ቨሪ ኮንትሮቨርሻል ወይ ከዓ ኣዛራቢ ኣርእስቲ እዩ። ልዕሊ ኩሉ ራሻ ከምዚ ዓይነት ውፅኢት ንክገብሩ ኣገራሚ ኣይነበረን። ምክንያቱ ሙሉእ ምዕራባዊ ዓለም ኣንፃሮም ኣብ ውግእ ተፃሚዱሉ ኣብ ዘሎ፣ ብኩሉ ተፃብኦ ንራሻ ኣታክ ክገብሩ ኣብ ዝውዕልሉ ዘለዉ፣ ናይ ግድን እቲ ህዝቢ ኣብ ሓደ መድረክ ክመፅእ ከም ዘለዎ ፍሉጥ ነገር እዩ። ምናልባት I think ናይ ደገ ተፃብኦ ንውሽጣዊ ህዝቢ ሓድነት ከም ዝፈጥረሉ ዘጠራጥር ነገር ኩነታት ኣይኮነን። ምክንያቱ ልዕሊ ኩሉ ከዓ ንከምዚ ዓይነት ተፃብኦ ድማ በዲሆም ጥራይ ዘይኮነ ስዒሮም ይወፁ ስለ ዘለዉ፣ ነቲ መራሒ ናይቲ ሃገር ዘሎ ቭላድሚር ፑቲን ክመርፅዎን ክስዕብዎን ከም ዝኽእሉ ፍሉጥ እዩ። ካልኣይ ራሻ ካብ ሓደ ውድቀት ናይ ሕብረት ሶቪየት ፋሕፋሕ ኢላ፣ ጥዋዕዋዕ ኢላ፣ ብቁጠባ ብኩሉ ዓንያ ዝነበረት ሃገር ኦርጋናይዝድ ገይሩ ሓያል ሃገር፣ ሓያል ራሻ ትበሃል ብደረጃ ዓለም፣ ሕጂ ድማ ኣብ ዓውደ ውግእ ምስተን ሓያላት ገጢማ እውን ብዓብላሊ ድምፂ እናሰዓረት ትመፅእ ዘላ ሃገር ስለ ዝሃነፀ፣ እቲ ህዝቢ ኣብ ልዕሊ ፑቲን ዘለዎም ኣረኣእያ ዝተፈልየ እዩ። ኣብ ዓዲ እንግሊዝ ሓንቲ ሰበይቲ ዝተዛረበቶ ክንርኢ ኢና። ብዛዕባ እዚ ከናሽውዎ ክፍትኑ ከለዉ ከመይ ገይራ መሊሳትሎም። I will show you one. In 2018, the turnout was 67.5%. In his victory speech, Putin said he will prioritize tasks associated to war in Ukraine. In general, the initiative is fully on the side of the Russian army. In some directions, our guys are butchering the enemy. We are advancing every day. Gradually, very delicately, but every day. This is a bit more than active defense, but we all see this anyway. Putin criticized the US. So እንታይ ዝብል ዘሎ ፑቲን፣ ቀዳምነት ናቱ ኩናት ናይ ዩክሬን ራሻ ምዃኑ፣ ንዑ ብዓወት ክዛዝሞ ከም ዝደሊ፣ ኣብዚ እዋን እዚ ድማ ተጠንቂቑ እዩ ዝዛረብ ዘሎ። ዋላ እኳ ኣብቲ ዓውደ ውግእ ብዙሕ ዓወታት ወይ ከዓ ሓይሊ ከም ዘለዎም፣ በንጻሩ ዩክሬን ብዙሕ ብኮታት ተፈጢሩላ ከም ዘሎ ምዕራባዊ ሚድያ ክዛረብ ጀሚሩ ኣሎ። ኣብ ገለገለ ዓድታት ናይ ዩክሬን ጠቕላላ ወዲ ዘይብሉ፣ ወዲ ተባዕታይ ዘይብሉ ዓድታት ተሪፈን ከም ዘለዋ ዳርጋ መብዛሕትኡ ዋሽንግተን ፖስት ናይ ኣሜሪካ ናይቲ ዎር ፕሮፓጋንዳ ዝበሃል ዩክሬን ክስዕር እያ ትዕወት ኣላ ዝብል ዝነበረ፣ ኣብዘን ዝሓለፋ ክልተ ሰለስተ መዓልቲ ኣብ ዩክሬን ወዲ ዘይብለን ዓድታት ተሪፈን ኣለዋ ክብል ቦምብ ሼል ዝኾነ ዜና ኣውፂኡ ነይሩ። ብዛዕባ ዩክሬን ከምኡ ክብል ኣይትፅበዮን ኢኻ። ዋሽንግተን ፖስት ማለት ቀንዲ ደጋፊ ዩክሬን ትዕወት ኣላ፣ ራሻ ትጠፍእ ኣላ ዝብል ዝነበረ ሓደ ዓቢ ናይቲ ዎር ሞንገርስ ወይ ከዓ ነቲ ውግእ ዝደልዩ ናይቶም ዲፈንስ ኢንዱስትሪ ኣፍ ዝኾነ ጆርናል እዩ። ስለዚ እቲ ስዕረት ናይ ዩክሬን ዋላ እቲ ምዕራባዊ ሚድያ በጨቕ በጨቕ ከብሎ ጀሚሩ ኣሎ። ፑቲን ቀዳምነት ናቱ እቲ ኩነታት ምዃኑ፣ ስለዚ ናብቲ ውግእ መመሊሱ ዝደፍእ መጠኑ ድማ እቲ ምዕራባዊ ዓለም ኦርጋናይዝ ክኸውን ስለ ዘይከኣለ ዘሎ፣ ነቲ ሓይሊ ናይ ራሻ ክቆፃፀርዎ ኣይክእሉን እዮም። እዚ ከዓ ምናልባት ንዓለምና ፅቡቅ ነገር ክኸውን ይኽእል እዩ። ምክንያቱ ተመጣጣኒ ሚዛን ናይ ሓይሊ እንተሎ እቲ ውግእ ንሓዋሩ እዩ ዝቕፅል። ምናልባት ራሻ እንተደፊኣ ወይ ገለ ኣብቲ ናይ ሰላም ዘተ ክኣትዉ ይኽእሉ እዮም። ኣነ ናተይ ትምኒት ከም ወትሩ ገሊፀልኩም እየ፣ ሰላም ክህሉ እየ ዝደሊ። ብፍላይ እዘን ኒኩለራዊ ኣፅዋር ዝዓጠቓ ኣብ ውግእን ምትፍናንን ክኣትዋ ኣይደልን እየ። ከም በዓል ራሻ ድማ ሓደገኛ ኣፅዋር ዝተሰከማ ሃገራት እየን። ስለዚ ንራሻ ፕሮቮኬሽን ወይ ከዓ ምቁንፃብ ወይ ከዓ ገለመለ ምግባር ሓደገኛ እዩ ንዓለምና ዝብል እምነት ኣለኒ። ተመሳሳሊ እውን ኣሜሪካ። ስለዚ እዘን ኒኩለራዊ ኣፅዋር ዝዓጠቓ ሃገራት ንሳተን ዝኣትዋሉ ውግእ ንደቂ ሰባት ንኩሉ ከፅንት ዝኽእል ውግእ ክኸውን ስለ ዝኽእል ብሰላም ክዛዘም ዳርጋ ናይ ዝበዝሐ ህዝቢ ትምኒት እዩ። This anyway. Putin criticized the US political and judicial systems, as he says the whole world is laughing at Washington, DC. He also said he would work with whoever wins the US election, expressing no preference for any contestant. Putin in So ፑቲን ነዛ ሕቶ እዚኣ ዝመለሰ ብዛዕባ ምዕራባዊ ዓለም ነቲ ምርጫ ናይ ኣሜሪካ፣ ናይ ራሻ ርትዓዊ ኣይኮነን ገለ ኣሎ። እቲ ዝገርመኩም ሕጂ ከርእየኩም እየ ሓንቲ ክሊፕ። ራሻ ምስ መን ትዋጋ ኣላ? ብወግዒ ምስ ዩክሬን። ኣብ ዩክሬን ክኣትዉ ከሎ ኣሜሪካን ኤውሮጳ እንታይ እዮም ዝብሉ? ዲፈንዲንግ ዲሞክራሲ፣ ንዲሞክራሲ ኢና ንከላኸል ዘለና፣ ንዲሞክራሲ ከነድሕን ኢና ኣቲና ዘለና ኣብቲ ውግእ እዮም ዝብሉ ዘለዉ። እቲ ዲሞክራሲ ዝብልዎ ዘለዉ ዩክሬን ነቲ ምርጫ ሰሪዝዎ እዩ። እዚ ዓመት እዚ ወይ፣ ያ፣ እዚ ዓመት እዚ ምርጫ ከካይድ ነይርዎ። ሰሪዝዎ ነቲ ምርጫ፣ በይኑ መራሒ ኮይኑ ክቕፅል እዩ ዘለንስኪ። ብዛዕባኡ ክዛረቡ ኣይደልዩን እዮም። ራሻ ግን እቲ ምርጫ ዝገብረቶ ቅኑዕ ኣይነበረን፣ ትኽክል ኣይነበረን። ሂፖክረሲ ናቶም ወይ ከዓ እቲ ምስሉይነትን ሓሶትን ናቶም ደረጃ ዝሰገረ ብምዃኑ እዩ። So ናይ ብሓቂ ኣብ ዘገርም ኩነታት ኢና ንርኢ ዘለና። ንሓደ ምርጫ ዝገበረ ናትካ ምርጫ ጌጋ እዩ ትብሎ፣ ነቲ ምርጫ ዘይገበረ ዘሎ ግን ንዲሞክራሲ ኢና ንከላኸል ዘለና ትብሎ ኣለኻ። ኢቭን በቲ ናቶም ዘረባ እየ ዘረበኩም ዘለኹ እምበር እቲ ዲሞክራሲ ዝበሃል ንባዕሉ ድራማ ምዃኑ ብዙሕ ግዜ ተገሊጹልና ኣሎ። ኣብዚ እዋን እዚ ብስም ዲሞክራሲ ተባሂሉ ክንደይ ሃገራት ከም ዝዓነዋ፣ ሊብያ ናይ ሎሚ ዲሞክራሲ ድሕሻ ናይ ገዳፊ ዘበን ንዝብል ንዝኾነ ጸማም ወይ ዕዉር ዘይኮነ ዘከራኽር ሕቶ እውን ኣይኮነን። ሓንቲ ኣብ ጥርዚ ናይ ምዕባለን ህዝባ ድማ ብሰላምን ብርግኣትን ብምዕባለን ዝግስግስ ዝነበረ ህዝቢ ሎሚ ሃገር ኣብ ዝተፈላለየ ተመቒላ ሓደ ናቱ ቁሸት ዘመሓድረላ ዘሎ፣ ብሕጂ ድማ ሃገር ንኽትከውን ከም ሃገር ንኽትከውን እውን ኣብ ምልክት ሕቶ ኣትያ ዘላ። እዚ እንድሕር ኮይኑ እቲ ዲሞክራሲ ሱዳን ኣብ ጎረቤትና ዘላ ደሓን ዝኾነ ጥዑይ ዝኾነ ሃገር ዋላ እኳ ምስ ብዙሕ ግዕዝይና እንተነበሮ ጥዑይ ዝኾነ ሃገር ጥዑይ ዝኾነ መነባብሮ ዝነበረ ህዝቢ ሎሚ ትኾነ ዘላ። እዚ እንድሕር ኮይኑ እቲ ዲሞክራሲ ኢልካ ተምፅኦ ዘለኻ ካብዚ ክርዳእ ዘይክእል ናይ ብሓቂ ክርዳእ ዘይደሊ ስለ ዝኾነ ሓደገኛ ሰብ ጥራይ እዩ ዝብላኒ። ምክንያቱ እኹል ኤግዛምፕል ኣለዎ። እቲ ናይ ኣሜሪካ ዲሞክራሲ ኢሎም ዝጉስጉስዎ ናበይ ከብፅሓካ ከም ዝኽእል። ዩክሬን ቀደም ዝነበሮም ሃገርን ሎምን ሰማይ ምድርን እዩ። እዚ እንድሕር ኮይኑ እቲ ዲሞክራሲ ናትካ ኣብ 2014 ህዝቢ ዝመረፆ መንግስቲ ወይ ከዓ ኣብ ጎኒ ራሻ ምስ ራሻ ፅቡቅ ርድኢት ዘለዎ ፕሬዚደንት ተመሪፁ ክነሱ CIA ከምዚ ዕልዋ መንግስቲ ከም ዝገበረሉን ድሕሪኡ ዝመፀ ድራማ ናይ ዩክሬን ኣበይ ኣብፅሕዋ ኣሎ። ካብ ሓንቲ ድልድልቲ ሃገር ዝነበረት ሎሚ እንታይ ኮይና ኣላ ዩክሬን? ዳርጋ ወዲ ዘይብላ ሃገር ኮይና ኣላ። እቲ ኩሉ መንእሰያታ ፀኒቱ። ስለዚ እዚ ዲኻ ትደሊ ዘለኻ? We have to be careful. His speech warned the West that the presence So ንምዕራባውያን ዓለም እንታይ ኢልዎም? ንስኻትኩም ሲ ኤውሮጳ ኣሜሪካስ ንመን እዮም ክትዛረቡ? ዶናልድ ትራምፕ ንኸይስዕረኩም ዘይኮንኩም ኣብ እስር ቤት ክትእትዎ ትስዕሩ ዘለኹም ኢልዎም። ጃስቲስ ሲስተም እቲ፣ I mean ባይደን ዘይኮነን ተመሓዳሪ ናቶም። ባይደን ኣይኮነን ታሪክ ናይ ኣሜሪካ ክዝክር ኣብታ ሓንቲ 5 ደቂቕ ኣብ ስቴጅ ተውፂኻዮ ክንደይ ጌጋታት ዝፍፅም፣ ሓንሳብ ዝወድቕ፣ ሓንሳብ ገለ ዝኸውን፣ መዓልታዊ ድራማ ዝሰርሕ ዘሎ ነዚ መራሒ እዚ ናይ ዓለም መራሒ እቲ ዝበለፀ እዩ እናበልካ ከለኻ እሞ ከዓ ብሕጂ ን4 ዓመት ክመርፆ እየ ኢልካ ነቲ ዲሞክራሲ ዶ ገለመለ ዶ ክሰርቆ ትፍትን ዘለኻ። ፑቲን ፊት ዝኾነ መራሒ እሞ ኸ ንሓንቲ ሃገር ካብ ውድቀት ናብ ልዕልና ዘምፅኣ ስለምንታይ ተመሪፁ ኢልካ ተጉርዕ እሞ ኸ ህዝቢ ራሻ ረእዩ ሕጂ ከመይ ነይሩ እቲ ምርጫ ረእዩ። እዚ ኣበይ እዩ ዘሎ? እዚ ኣብ በርሊን ዝነበረ እዩ። እዚ ህዝቢ ጀርመን ካብ ሰዓት 12 ክሳብ ምሸት ፀልማት ተሰሪዑ ነይሩ ንክመርፅ። ህዝቢ ራሻ ኣብ ጀርመን ዝቕመጥ እየ ዝብለኩም ዘለኹ። ተገዲዱ እዩ ዝመርፅ ዘሎ ይበሃል እቲ ህዝቢ ረእዩ። እዚ ኣብ ጀርመን እዩ። ዳርጋ ንሰዓታት፣ ንብዙሕ ሰዓታት ኣብ መንገዲ ደው ኢሉ ይፅበ ከም ዝነበረ ንክመርፅ፣ ነቲ መራሒ ናይ ራሻ ምርጫ ንክሳተፍ ዝግበር ዝነበረ እዩ እዚ። ንሳቶም ግን ህዝቢ ራሻ ኣይመርፅን እዩ ዶ ገለ ዶ፣ ፑቲን ከምዚ ገይሩ ዶ ገለ ዶ፣ ከም ድሌት ክትዛረብ ትኽእል ኢኻ። እቲ ሪያሊቲ ግን ነዚ እዩ ዝመስል። ካልእ ከርእየኩም እየ። ኣብዚ እውን ኣሎ። Just give me a second. ተመሳሳሊ ኣብ ካልእ ሃገር ዝነበረ ድማ፣ እዚ ድማ ኣብ ዱባይ እዩ። እዚ ከዓ ኣብ ዱባይ ህዝቢ ራሻ ንክመርፅ ተሰሪዑ፣ ንክንደይ ኪሎ ሜተር ዝኸደ መስርዕ ተፀቢዩ ሪጋ ኣብቲ ኤምባሲ ከይዱ ይመርፅ ነይሩ። ኣብ ሳውት ኣፍሪካ ከምኡ፣ ኣብ ዓዲ እንግሊዝ ሎንደን ከምኡ፣ ናይ ሎንደን ከርእየኩም እየ። እቲ ምርጫ ተሰሪቑ ዶ ሓሶት እዩ ዶ እናበሉ ዝዛረብዎ ዘሎ። ሊስን ኣብዚ እቲ ህዝቢ ክሳብ ክንደይ ነቲ ናይ ፑቲን ደገፍ ከም ዘለዎ። Aren't part of the protest. If I could just speak to you. እዚኣ ጋዜጠኛ ናይ ስካይ ረዩ ሕጂ ኣብቲ ክመርፁ ተሰሪዖም ዘለዉ ኣብቲ ሎንደን እዩ መፂኣ ከመይ ገይራ ትሓቶም ኣላ። ኢምፕሮፐር ወይ ከዓ ዘይቅኑዕ ሕቶ፣ ግን ደሓን እንታይ ዓይነት መልሲ ክህብዋ እዮም? If you don't mind me asking, who are you here to vote for? It's actually a very private question, but I will be voting for Putin. It's my, yeah, that is, you know, our president. I'm quite happy. Yeah, I'm quite So ንመን ኢኺ ክትመርፂ ኢላ ሓቲታታ። እዚ ፕራይቨት ሕቶ እዩ። ንመን ትመርፅ ናታ ምርጫ እዩ። ናታ ክትሕብሮ ግዴታ የብላን። ግን ፕራይቨት ሕቶ እዩ። ግን ንፑቲን እየ ክመርፅ ትብላ ኣላ። እዚ ኣብ በዓል ሎንዶን ኣብ በዓል ዓዲ እንግሊዝ ንፑቲን ይመርፅ ማለት ከምዚ ግብረ ሽበራዊ ሓይሊ ከም ዘለካ ወይ ከዓ ፑቲን ፅቡቕ መራሒ ኢልካ ምዝራብ ንገለገለ ሰባት ግብረ ሽበራ ከም ዝኾንካ ገይሩ ይስምዖም። Why? What's the difference? እዚኣ ራሻዊት ዜግነት እያ፣ ፓስፖርት ዘለዋ እያ። ንመራሒ ናይ ሃገራ ክትመርፅ ድማ ድሌታ ንክትመርፅ ድማ መሰላ እዩ። So ሕጂ ስምዕዋ እንታይ ክትብሎም እያ፣ ስለምንታይ ከም ትመርፆ ዘላ። Happy with him. You know, I know that tastes are differ, opinions also differ. You know, people vote for whomever they want. And at the end of the day, we will see, you know, who win. But honestly, I'm quite happy with what we've got. At least we know his policy. I know where he's going to, you know, and all the other candidates. They are probably, you know, today they exist, tomorrow they disappear. It's one day people. So I prefer to be more conservative and to trust them. Do you feel that you're in a minority here, or do you feel So እንታይ ትብል ኣላ? ኣትሊስት ፑቲን ናበይ ከም ዝኸይድ ንፈልጥ ኢና። እንታይ ሰሪሑ፣ ካበይ መፂኡ፣ ናበይ ገፁ ከም ዝወሰድ ሃገር ርኢናዮ ስለ ዘለና ከምኡ ዓይነት መርሕነትና ዘለና። እቶም ካልኦት ግን ኣብ ራሻ ዘሎ ብተደጋጋሚ ዝረኣዩ እቶም ካልኦት ሰባት እምነት እውን የብሎምን ህዝቢ ራሻ ኣብ ልዕሊኦም። ምክንያቱ ብዙሕ ግዜ ናይ ኣሜሪካ ኢድ፣ ንኣብነት እቲ ተቐቲሉ ዘሎ ዝበሃል ነቫሊ ዝበሃል፣ ኣሌክሲ ነቫሊ ዝበሃል ኣብ እስር ቤት ተቐቲሉ ዝበሃል፣ ንሱ ብዙሕ ግዜ ምስ CIA ከም ዝሰርሕ ዝነበረ ብዙሕ ሓበሬታታት ኣሎ ኣብ ኢንተርነት። እሱ ሕሉፍ ሓሊፎም ንሱ ናዚ እዩ ነይሩ፣ ኣኽራሪ ነይሩ። ቀዲም ኣለኹም ናይ ናዚ ማለት እዩ፣ ዓብላልነት ዓሌት ናዚ መንታሊቲ ዝነበረ እዩ። ብዙሕ ቪድዮታት ኣለዉ ናዚ ከም ዝነበረ። ብዛዕባኡ ግን ኣይዛረቡን እዮም። ንሱ ኣንጻር ፑቲን ስለ ዝነበረ ከም መልኣኽ ዝነበረ ናይ ፍትሒ ጩራ ከም ዝነበረ ገለ ገይሮም እዮም ዝገልፅዎ። ግን ብዙሕ ቪድዮታት ኣብ ትዊተር ወሪዱ እዩ፣ ካብቶም ራይት ዊንግ ሬሲስትስ ከም ዝነበረ ዝገልፅ ማለት እዩ። ሕጂ እንታይ ትብላ ኣላ ኣብዚ ኸዓ? ንሕና እቶም ካልኦት እንታይ ከም ዝደልዩ፣ እንታይ ዕላማኦም፣ መን እዩ ብድሕሪኦም ዘሎ ስለ ዘይንፈልጥ፣ ፑቲን ድማ ስለ ዝረኣናዮ ናበይ ይወስዳ ኣሎ እታ ሃገር፣ በቲ ናቱ ምሕደራ ድማ ሕጉስ ስለ ዝኾንኩ መሪፀዮ ኣለኹ ትብላ ኣላ። ሕጂ እሞ ንስኺ ከምዚ ማይኖሪቲ ዝተፀላእኪ ወይ ከዓ በይንኺ ኮርነር ኮይንኪ ዘለኺ ኮይኑ ዘይስምዓካ ኣብዚ ገለ ይብላ ኣሎ። ንምንታይ ዕላማ ከምኡ ኢላ ትሓትት ኣላ ኣይርድኣንን እዩ፣ ግን እቲ ሕቶታት ናታ ኩሉ ኦድ እዩ። Be more conservative and to trust them. Do you feel that you're in a minority here, or do you feel that other people who are going to vote for Putin simply aren't prepared to say? You know, to be honest, if we will be now in Moscow or in Saint Petersburg, so the people will be probably more scared to vote for whomever they So ንፑቲን ምምራፅኪ ከምዚ ማይኖሪቲ ወይ ከዓ ውሑዳት ዝድግፍዎ ኮይንኪ ድዩ ይስምዓኪ ዘሎ ትብላ ኣላ። ላይክ ኣዝ ኢፍ ንፑቲን ምድጋፍሲ ውሑድ ራሻውያን ዝገብርዎ ዓይነት ጌራ ንኸተቕርቦ እዩ እቲ ሕቶ። እዚ ግን የስ ንፑቲን ምዝራብ፣ ፑቲን ኢና ንድግፍ ክብሉ ስግኣት ከም ዘለዎም ራሻውያን ፍሉጥ እዩ። ምክንያቱ ብዙሕ ተፃቦታትን ፀቕጥን ሕማቕ ነገራትን ስለ ዘጋጠመ ኣብ ኤሮጳ ማለት እዩ፣ ኣብ ልዕሊ ህዝቢ ራሻ። ዋላ እኳ ንፑቲን እንተኾና ንዋጋደልና ኢሎም፣ ኣብ ልዕሊ ራሻውያን ግን ብዙሕ ፀገማት ከም ዘጋጠመ ማለት ኩሉ ሰብ ዝፈልጦ እዩ። They want to vote, they will be all voting for, you know, the candidate. But here in London, people are more free. They can vote for whomever they want. So nobody will stop them, nobody penalize them. But I'm still happy to vote for Putin, even I'm in London, even I'm in England, I'm abroad, but I'm still quite happy what he's doing. I'm quite happy with his policy, and to be honest, I strongly support him. A lot of the anger. So እንታይ ትብል ኣላ? ኣብዚ ኣነ ኣትሊስት ኣብ UK ኣለኹ፣ ኣብ ለንደን ኣለኹ። ኣብዚ ዝግድደና ኣካል የለን ንመን ከም ዝመርፅ። መብዛሕትኡ ንዓደ ኣይኮነስ ሰባት ኣብዚ ዝግድዶም ወይ ካብ ሓይሊ ዘፈራርሆም ሓይሊ የለን። ንዝደለይዎ ክመርፁ ይኽእሉ እዮም። ፍሪ ድዩ? እስኪ ኣብ ራሻ ዘሎስ የፈራርህዎም ክትብሉ ትኽእሉ ኢኹም ንማለት እያ። ኣብ ዘሎ ሰብ ግን ድሌቱ ክመርፅ ይኽእል እዩ። ግን ዝበዝሐ ሰብ ካብኡ ዘሎ ከዓ ንፑቲን እዩ ዝመርፅ ዘሎ። ስለዚ there is something wrong. ፑቲን actually ብራሻውያን ዘይኮነስ ብብዙሕ ምዕራባዊ ዓለም ብብዙሓት ኣሜሪካውያን ዓቢ ክብሪ ይወሃቦ ኣሎ ኣብዚ እዋን እዚ። Really ብዙሓት ኣሜሪካውያን ነቲ ናይ ፑቲን ኣካይዳ ይድግፍዎ ኣለዉ። እቲ ትራዲሽናል ቫልዩስ ዘለዎ ነዚ ናይ ምዕራባዊ ፕሮፓጋንዳን ኣጀንዳን ስለ ዘይቅበሎ ዘሎ፣ እዚ ናይ ሕጂ ዘሎ ሕማቕ ቫይረስ ናይ ምዕራብ ድማ ስለ ዝነፅጎ ዘሎ ብዙሕ ደገፍ እዩ ዘለዎ። ምናልባት ኣብ በዓል ትዊተር ኣብ ካልእ ኣብ ዩቱብ ክትሪእዎም ትኽእሉ እዮም። ግን ኣብ ትዊተር ትኸዱ ኮይንኩም ወይ ኣብ ፌስቡክ ገለ መለ ክትሪኦ ኣይትኽእልን ኢኻ። ምክንያቱ ብዙሕ ናይ ኣንፃር ራሻ ኣካይዳ ስለ ዘለዎ እቲ ፌስቡክን ትዊተርን ኦፍ ኮርስ ኣብ ትዊተር ጥራይ ኢኻ እቲ ፍሪ ኣይዲያስ ክትርኢ ትኽእል። ኣብኡ ብዙሕ ሰብ ንፑቲን ነቲ ኣካይዳ ናቱ ከም ዝድግፎ ትርኢ ኢኻ። ዋላ ኣብዚ ሕጂ ክዕወት ከሎ ብዙሕ ነቲ ናቱ ኣሜሪካውያን ኮይኖም ዓበይቲ ብዙሕ ፎሎወርስ ዘለዎም ዝድግፍዎ ከም ዘለዉ ብቐሊሉ ክትርኢ ትኽእል ማለት። We've heard expressed by other people in the queue is about the war in Ukraine, the death of Alexei Navalny. How do you feel on those issues? You know, about Navalny. So this person, he knew where he's going to. So he, as far as I know, he was living in Germany. His family lived in Germany. His wife is in Germany. His children in Germany. So he had a quite comfortable life. So he knew what he's going for, returning back to Moscow. So he did it. So anyway, እቲ ሕቶ ብዙሕ ጸቕጥታት ይገብሩሎም ከም ዘለዉ ክንርኢ ኢና። ሕጂ እስከ እቲ ምዕራባዊ ሚድያ ብኸመይ ይርእዮ ኣሎ? ምናልባት ብኩሉ ኣንግል ክንርእዮ ስለ ዘለና እስከ ዶቸ ቬለ ዝገበሮ ሪፖርተር ምስቲ ጀርመን፣ ብፍላይ ምስቲ ጀርመን ኣንጻር ራሻ ትኽተሎ ዘላ ፖሊሲ እስከ ስምዕዎ። ዶቸ ቬለ ከመይ ሪፖርት ገይሮም? Polls have closed in Russia after the third and final day of a tightly controlled presidential election. State-run exit polls and early results show that Vladimir Putin has won nearly 88% of the vote. Critics from around the world have said the election was not free or fair, given the absence of any real political opponents. Putin has been in power since 1999, and this win will extend his presidency by another 6 years. Let's go straight over to So ናይ ፑቲን ምርጫ ንምዕራባዊ ዓለም ንኤውሮጳ ብፍላይ ድማ ብጣዕሚ ከም ዘይተዋሕጠሎምን ከም ዘይፈትውዎን፣ ኦፍ ኮርስ ክምረፅ ምዃኑ ጠፊእዎም ኣይነበረን፣ ግን ፑቲን ክምረፅ ኣይደልዩን እዮም ነይሮም። ኩሉ ዝከኣሎም ገይሮም እዮም ሬጂም ቸንጅ ክገብሩ፣ ብውሽጣዊ ስለያዊ ሓበሬታ፣ ብኩሉ መንገዲ፣ ዋላ ብዕልዋ መንግስቲ፣ ዋላ ብኩሉ ተፈቲኑ እዩ፣ ኣይሰለጠን። ስለዚ ፑቲን መመሊሱ እናሓየለ ምምፅኡ እሞ ከዓ ሕጂ ንዝመፅእ 6 ዓመት ቻይና ስቴብል መራሒ ኣለዋ፣ ራሻ ን6 ዓመት ስቴብል መራሒ ኣለዋ። ስለዚ ኢጅፕት ኣካል ናይ ብሪክስ ስቴብል መራሒ ኣለዋ። UAE ስቴብል መራሒ ክቀያየር ዘይክእል ኣለዋ። ሳዑድያ። ሕጂ እቲ ብሪክስ ዩኒቲ ዝበሃል ክሳዕ ክንደይ ክሕይል ከም ዝኽእል፣ እታ እንኳ ኣብኡ ዘላ ህንዲ እያ ናበይ ገፃ ክትከይድ ትኽእል። ህንዲ ግን ኦልሬዲ ስጋእ መጋእ ስለ ትብል ዘላ፣ እተን ካልኦት ሃገራት ኦልሬዲ ከባቢ 30 ካልኦት ተወሰኽቲ ሃገራት ኣብ ብሪክስ ክኣትዋ ድሌት ከም ዘለወን ኣብ ወግዒ ገሊፀን ኣለዋ። ስለዚ እቲ ፅልዋ ናይ ቻይናን ናይ ራሽያን ናይ ካልኦት ሃገራትን ኣብ ደረጃ ዓለም ዝገብሮ ዘሎ ምስቲ ምውዳቕ ናይ ዶላር ዝኸዶ ዘሎ ኩነታት፣ ዓለምና ካብቲ ዩኒፖላር ናይ ሓደ ሓይሊ ዝነበረ ኣሜሪካ ናብቲ ማልቲፖላር፣ ፕሬዚደንት ኢሳያስ ፅንሕ ኢልና ክንርኢ ኢና። ኤግዛክትሊ ነዚ ሞመንት እዚ ከመይ ገሊፅዎ ነይሩ ክንርኢ ኢና። Let's continue. DW's Riga bureau then, and our reporter Sergei Zhadanovsky, who's following developments for us. DW relocated to Riga after being forced to shut down operations in Russia. Sergei, the winner isn't really a surprise, but tell us more about the numbers and reaction. Well, this is right, Ben. Putin is winning with around 87 or 88%. This is according to the exit polls from the Russian state-owned polling organization VTsIOM, but the Central Election Commission has announced the same number after processing 30% of the ballots. I must say that this is a huge number even for Putin, even compared to his previous results in previous elections. And it's no surprise that the highest numbers are coming from the occupied territories of Ukraine, Donetsk, Luhansk, and Kherson regions. However, I should also say that Putin's landslide victory is not the only reason why this election will be remembered. It's also the massive crowds of people who came to the polling station. So እንታይ ይብሉ ኣለዉ ሕጂ? So crazy. I think እቲ ምዕራባዊ ሚድያ ናበይ ገፁ ይኸይድ ከም ዘሎ በባዕሎም ፅቡቅ ገይሮም ይምህሩና ስለ ዘለዉ ክትሕጎሱ እዩ ዝግባኣኩም። እቲ ኣንፃሩ ዝዋጋእ ዘሎ ንምርጫ ዝሰገረ ኢለኩም እየ። ጠቕላላ ብዛዕባ ኣይዛረቡን እዮም። ስለምንታይ? ንዲሞክራሲ ዲፈንድ ንገብር ኣለና። ዲሞክራሲ ዘይብሉ ዓዲ ምዃኑ እንድሕር ትፈልጥ ኮይንካ፣ ኣትሊስት ዲሞክራሲ፣ ኣነ እቲ ዲሞክራሲ ንዑ ደጋፊ ከም ዘይኮንኩ ትፈልጡ እዮም። ኣብዚ እዋን እዚ ንኻልኦት ሃገራት ዲሞክራሲ ማለት ብቐሊሉ ምትእትታው ክትገብረሉ ትኽእል ዓይነት ምሕደራ ማለት እዩ። ምኽንያቱ ከም ኣሜሪካ ወይ ከም ኤውሮጳ ተኮይንካ፣ ኤውሮጳ ግደፋ፣ ኣሜሪካ ከም ድሌታ ኢዳ ክትእትወሉ ትኽእል እያ። ኢቨን ንመራሒ ናይ ጀርመን ቅድሚ ክንደይ ዓመታት ስለያ ናይ ኣሜሪካ ይከታተሎ ከም ዝነበረ ተገሊፁ እዩ። ስለዚ ዲሞክራሲ ማለት ብቐሊሉ ናይ ካልእ ሓይሊ ኢዱ ክእትወልካ ዝኽእል ሃገር ማለት እዩ። ምሕደራ ማለት እዩ። ስለዚ that's why ኣሜሪካ ብዙሕ ዲሞክራሲ ትፈቱ። ምኽንያቱ ዲሞክራሲያውያን ዘይኮኑ ሃገራት ወይ ከዓ ኣብ መርሕነት፣ ንኣብነት ንግስነት ናይ UAE ወይ ንግስነት ናይ ካልእ ተኮይኑ ኢዶም ክእትውሉ ይክእሉን እዮም። ንንግስነት ካብ እኮ ይኩንኑን እዮም። ወላ ሓንቲ ኣይዛረቡን እዮም። ኣንፃር ስዑድያ ኣይዛረቡን እዮም። ኣንፃር UAE ኣይዛረቡን እዮም። ስለዚ ኣብታ ትጥዕሞም ግዜ፣ by the way፣ ኣብ ግብፂ ቅድመይ ክንደይ ግዜ ነጊረኩም እየ። ዲሞክራሲ፣ ሓውሲ ዲሞክራሲ ነይርዎም እዩ። ኖ፣ ሓውሲ ዲሞክራሲ ነይርዎም። ን30 ዓመት ሓደ መራሒ ነይሩ። ንዑ ዲክታተር ኣይብልዎን እዮም ነይሮም። ንሱ ምስ ወረደ ግን ህዝቢ ሰላማዊ ሰልፊ ገይሩ፣ ምርጫ ጀሚሩ፣ ባዕሎም ካብ ዘዋፅኦም እቲ ህዝቢ ምስ መረፁ፣ ነቲ ዝመረፅዎ ንዑ ኣሲሮም ነዚ ሕጂ ዘሎ መራሒ መጀመርያ ኣምፂኦሞ ከም ሓውሲ ዕልዋ ነቲ ሓደ ኣልዮም ማለት እዩ። ሕጂ ከዓ ብምርጫ ተመሪፁ። ስለዚ ኣሜሪካ ዲሞክራሲ ዝበሃል ኣይግድሳን እዩ፣ ረብሓ እዩ ዝግድሳ። ኣብቲ ረብሓ ናታ ዘሳልጥ ተኮይኑ እቲ ሰብ ብዘየገድስ እንታይ ዓይነት ምሕደራ ኣለዎ ፀገም የብሎም። ኣንፃር ረብሖም ድሕሪ ኮይኑ እቲ ምሕደራ ግን ዝኾነ ዓይነት ሽም ክብዎ እዮም። ዲሞክራሲ ተኮይኑ ዲሞክራሲ ይኮነን ክብሎ እዮም፣ ተዘይኮይኑ ዲክቴተር ክብሎ እዮም፣ ኩሉ ዓይነት ሽም ክብዎ እዮም። ንዖም ዘገልግል ዲክታተር ግን ዲክታተር ኣይብልዎን እዮም። ዲሞክራቲክሊ ኤሌክትድ ወይ ከዓ ዲሞክራሲ ዘለዎ ሃገር እዮም ዝብልዋ። ዋላ ጎረቤትና ኢትዮጵያ እውን መለስ ዜናዊ ካብ 91 ክሳብ ዝመውት መራሒ ነይሩ። ዲሞክራሲ ዘለዎ ሃገር እዮም ግን ዝብልዋ ነይሮም። ስለዚ ኩሉ ግዜ ከነስተውዕለሉ ዘለና እቲ ቃላት ንዲሞክራሲ ወይ ንገለ ኣይኮነን፣ ንረብሓ ዝገልፅ ቃላት ምዃኑ። ኣብዚ ድማ እቶም ምዕራባውያን ዓለም ዝጥቀምሉ ሚድያ ንክንፈልጥ ኢና። ነቲ ዝብልዎ ክሳብ ክንደይ ናቶም ፖለቲካል ባያስ ወይ ከዓ ፖለቲካዊ ርድኢት ናቶም እምበር ጆርናሊዝም ከም ዘይኮነ ብዙሕ ግዜ ክንፈልጦ ዘለና። ንሳቶም ኣይዲዮሎጂ ኣለዎም፣ ኣብ ዓለም ክጉስጉስዎ ዝደልዩ ዕላማ ኣለዎም። ንዑ ደኣ እምበር ብፍሉይ ናፃ ዝኾነ ሓበሬታ ክሕልፉልካ ዝደልዩ። ስለምንታይ ሓበሬታ ብናፃ ህቡኻ? Why they give you information for free? ንሳቶም ኣብ ሓንጎልካ ክእትዎ ዝደልዩ ኣተሓሳስባ ክህሉ ስለ ዘለዎ እዩ። ስለዚ ንዓታቶም ነቶም ነቲ ቴሌቪዥን መደበር ብናፃ ከም ትርእዮ ዝገብርዎ ዘሎ፣ ስፖንሰር ዝገብሩ ዘሎ ሓይልታት ንዓታቶም ዘገልግል ኣጀንዳ ኢኻ ክትሰምዕ ዘለካ እምበር ንስኻ እቲ ሓቂ ወይ ከዓ እቲ ንዓኻ ዝግባእ ነገር ኣይኮነን። ስለዚ ኩሉ ብግልፂ ንክንፈልጦ ዕድል የህበና ኣሎ መመሊሱ እቲ ኣካይዳ ነቶም። እዚ ኣብ ጀርመን ክኸውን ከሎ ንእሽተይ ንስማዓዮም፣ ኣብ ባይቶ ናይ ጀርመን ተዘርበኻ ክንርኢ ኢና። መጀመርያ ብዙሕ ሓበሬታ ስለ ዘለኒ፣ ምዕራባዊ ዓለም ስቲል ካብ ውግን ወረ ውግን ኣይወፀን ኣሎ። ሓደ ካብኡ እዚ ሕጂ ንርእዮ እዩ። Now, without the French president seemingly keen to pour more fuel on the fire when it comes to potential escalation over the war in Ukraine, in his latest interview, Emmanuel Macron now says a ground operation against Russia may be necessary. Maybe at some point it will be necessary to carry out operations locally in order to ሕጂ እውን ተወሳኺ ካብ መዓልቲ ናብ መዓልቲ መመሊሱ ናይ ውግእ ቋንቋ ጥራይ ዝዛረብ ዘሎ ፕሬዚደንት ናይ ፈረንሳ ማክሮን። ከምኡ ዘዛርቦ ዘሎ ምክንያት ድማ ክልተ ግዜ ስለተመርፀ ሳልሳይ ግዜ ንምርጫ ስለ ዘይቀርብ ድሌቱ ክዛረብ ይኽእል እዩ። እቲ ዝዛረቦ ዘሎ ግን ሓደገኛ ቋንቋን ንዓለምና ናብ ሳልሳይ ኩናት ዓለም ብትክክል ክወስዳ ዝኽእል ቋንቋ እዩ። ስለዚ እንታይ እዩ ዝብል ዘሎ? ናይ እግረኛ ሰራዊት ሲ ኣብ ዩክሬን ክንእቱ ንኽእል ኢና። ምክንያቱ ዩክሬን ሰራዊት ስኢና ኣላ። ወይ ብገንዘብ ዝኽፈል ካብ ካልእ ከተምፅኣላ ኣለካ፣ ወይ ኔቶ ወይ ኤውሮጳ ክህብዋ ክኽእሉ ኣለዎም። ምክንያቱ እቶም ኣወዳት ሰለስተ ወዱ፣ simple as that። So ኣብዚ እዋን እዚ እንታይ ዝብል ዘሎ? ምናልባት ኣብ ገለ ፖይንት ሲ ሰራዊት ናትና ኣብኡ ክኣቱ ኣሎ። እንታይ ሰራዊት እዩ ዝዛረብ ዘሎ? ብዙሕ ሰራዊት ከም ዘይብሉ ብዙሕ ግዜ ፀብፃብ ርኢና ኣለና። ግን እቲ ምዝራብ ግን ኣየቋረፆን ኣሎ። እዚ ከዓ ኤስካሌሽን፣ ዝኾነ ወታደር ናይ ኔቶ ናይ ኤውሮጳ ናብ ዩክሬን ተኣትዩ፣ ናይ ኔቶ ሰራዊት ተኣትዩ፣ እቲ ኩናት ኣብ መንጎ ኔቶን ኣብ መንጎ ራሽያን ክኸውን እዩ። እዚ ከዓ እቲ ዝዓበየ ውግእ ዓለምና ዘይትደልዮ ዘላን ትፈርሆ ዘላን ኩነታት እዩ። Counter Russian forces. France's might is in our ability to do so. We are ready to prepare for any scenario. It would be a mistake not to do so. These are very So it's our aim to prepare. So ክንዳሎ ኣለና፣ ፈረንሳ ሲ ክንዳሎ ኣለና፣ ሰራዊትና ናብኡ ክንሰድ። እዚ ሲናሪዮ እዚ ሲ ሰራዊት፣ እግረኛ ሰራዊት ወይ ከዓ ሰራዊት ዕጥቂ ዝሓዘ ኣብ ዩክሬን ኣትዩ ምስ ራሽያ ንክዋጋ ሲ ክንዳለወሉ ዘለና ኮይኑ ይስምዓና። ዘይምድላው ድማ ዕሽነት ጥራይ እናበለ ይዛረብ ዘሎ። ስለዚ ሓደ really ፕሬዚደንት እዩ እዚ ከዓ፣ ተራ ሰብ ወይ ገለ ኣይኮነን። ስምዑ ሕጂ። Mistake not to do so. These are very serious comments by French President Emmanuel Macron. What's behind all of this? Who really knows? But it's very dangerous when you have the president of a NATO country stating a potential direct conflict with Russia. That is literally the definition of an escalation here. But at the same time, it might just be all talks, because in one of his recent comments, the French president made it quite unclear on where the situation stands. The President of the Republic is responsible for national defense. He makes decisions for the safety of the French people. And I make the decision because after 2 years of war, we systematically did what we said we weren't going to do. 2 years ago, we said that we would never send tanks. We sent them. 2 years ago, we said we would never send So እንታይ ዝብል ዘሎ፣ ዋላ እኳ እቲ ናይ መወዳእታ ስልጣን ሰራዊት ምስዳድ ኣብ ኢደይ እንተዘይኮነ፣ እሱ እቲ ፕሬዚደንት ናይቲ ሪፓብሊክ፣ I don't know whatever he's talking about። ብሓፈሻ ግን እንታይ ዝብል ዘሎ፣ ቅድሚ 2 ዓመት ንብሎ ዝነበርና ዘረባታት ኩሉ ገዲፍና ኢና። ኣብቲ ግዜ እቲ ታንክታት ኣይንሰድድን ኢና፣ ከምዚ ኣፅዋር ኣይንሰድድን ኢና ንብል ነርና፣ ኩሉ ጌርና ኢና። ስለዚ ሕጂ እውን እዚ ዝብሎ ዘለኹ ድሕሪ ዝተወሰነ ግዜ ክንገብሮ ኢና ኢሉ እዩ ዝነግር ዘሎ። ስለዚ ሰራዊት ክሰዱ ከም ዝኽእሉ፣ ካልእ ክገብሩ ከም ዝኽእሉ እዩ ዝነግር ዘሎ። ብዙሕ ህዝቢ ፈረንሳ ኣብ ፓሪስ ወፂኡ ሰላማዊ ሰልፊ ይገብር ኣሎ። ኢንፋክት ፈረንሳ ካብ ኔቶ ክትወፅእ ኣለዋ ኢሉ ሰላማዊ ሰልፊ ክገብር ጀሚሩ ኣሎ እቲ ህዝቢ። ምክንያቱ ኣብ ብዙሕ ዓለም እዩ ከምኡ ዝግበር ዘሎ፣ ብዙሕ ሰላማዊ ሰልፊ ዝግበር ዘሎ። ነዚ ውግእ እዚ ብዙሕ ሰብ ኣይቅበሎን እዩ ዘሎ፣ ኣይደልዮን እዩ ዘሎ። ብሰላም ክውዳእ ኣለዎ እዩ ዝብል ዘሎ። ኢቭን ርእሰ ሊቃነ ጳጳሳት ናይ ካቶሊካዊት ቤተክርስትያን ከምኡ ኢሉ፣ ብሰላም ይወዳእ እዚ ኩነታት እዚ። ንምንታይ እዩ ክኸይድ? ከምኡ እንድሕር ኢልካ ግን ከምዚ ጸረ ዩክሬን ወይ ጸረ ህዝቢ፣ ናይ ጥፍኣት ሓይሊ ገይሮም እዮም ዝወስዱኻ። ንሰላም ዝብል ሰብ ሎሚ በቃ ውግእ ክትብል ኣለካ፣ ክትስዕር እያ፣ ከምዚ ክንገብር እያ ጥራይ ክትብል ኣለካ። እዚ ከዓ ናይ ብሓቂ ዘሕዝን እዩ። ተመሳሳሊ ቋንቋ ክንሰምዕ ኢና ሕጂ ካብ ባይቶ ናይ ጀርመን። እዚኣ ክምለሳ ኢና ብዙሕ ትሕዝቶታት ስለ ዘለና። Medium range missiles. That's what we did. We said we would never send planes. Now some are doing it. We have ግን ኩሉ ግዜ እዚኣ ክንፈልጣ እዚኣ ኣድላይት እያ። Worry about a thing, 'cause every little thing is gonna be alright. Don't worry. Don't worry about a thing, 'cause every little thing is gonna be alright. Yes. I woke up this morning on my horizon. Three little birds were on my doorstep, singing sweet songs, melody blowing true. And they said, "This message is for you." So don't worry ይብለኩም ኣሎ። እዚ ኩሉ ዝካየድ ዘሎ ዓለምና መጀመርያ ኣይኮነን፣ መወዳእታ እውን ክኾን ኣይኮነን። ዕግርግር ውግእ ምናልባት ኣብ ዝሓለፈ ዓመታት ስለ ዘይረኣናዮ እምበር፣ ብፍላይ እዚ ኤውሮጳ ዝበሃል ውግእ ነዊሕ ታሪክ ዘለዎ ናይ ውግእ። ስለዚ ዓለምና ድማ መድረክ ትቕይር ኣላ። ግን I think መድረኩ ሒዙ ክሓልፍ ዝኽእል እዩ። ኣመና የስ ዘሎ እዩ፣ ክንፈልጦ ኣለና። ሓበሬታ እዩ። ሚድያ ናይ ዓለምና ብኩሉ መንገዲ ዝዛረበሉ ዘሎ እዩ። ግን ክሽበር፣ ከምዚ ክኣስረና ድማ የብሉን። It's part of life። ውግእ part of life እዩ። Human history ናይ ደቂ ሰባት ታሪክ ተመሊስካ ተሪኻዮ ኩሉ ግዜ ሰላም ኣሎ፣ ድሕሪ ሰላም ውግእ፣ ድሕሪ ውግእ፣ ድሕሪ ውግእ ምስ ሰብክሖ ናብ ሰላም ይኣቱ፣ ሰላም ምስ ከደ፣ ሰላም ምስ ከደ ከዓ ነቲ ሰላም ምን እዩ ውግእ፣ ነቲ ውግእ ረሲዑ ናብ ውግእ ክምለስ ይደሊ። እዚ ሕጂ ንሪኦ ዘለና ኤውሮጳ ነቲ ውግእ ስለ ዝረስዕዎ ከም ትሪእዎ ዘለዉ ኣክንዲ ናይ ሰላም መመፂኦም ውግእ ክንገብር ኢና፣ ከምዚ ክንገብር ኢና እናበሉ ይዛረቡ። እዚ ከዓ We are not at war with Russia. We just have to clearly understand that we must not allow Russia to win. So what he's saying here is essentially it doesn't really matter what Western politicians say because their comments don't align with their actions. The philosophy that they have here is we're not at war with Russia, but we will keep on doing everything we can to make the conflict even worse. So we don't know. Maybe he's just trying to show that France is in it for the long So እቲ ዘረባ እንታይ ኢሉ? ንሕና ምስ ውግእ የለ፣ ምስ ራሻ ንዋጋእ የለናን እናበልና ብኣፍና፣ ብተግባር ግን ኩሉ ዝከኣለና ክንገብር ኢና ዩክሬን ክስዕር። Wow, how smart is that? ብጣዕሚ በሊሕ እምበር እዚሲ። ላይክ ራሻ ስለዮም ኣይፈልጦን እዩ፣ እዚ ሓበሬታ እዚ ኩሉ ዝግበር ዘሎ ኣይፈልጡን እዮም። ብኣፍና ምስ ራሻ ውግእ ኣለና ክንብል ኢና፣ ብተግባር ግን ኩሉ ዝከኣለና ክንገብር ኢና። ኩሉ ዝከኣለካ ጌርካስ ዝትኮስ ጠያይት ክሳብ ትስእን ዲኻ ኮይንካ ዘለኻ? ኤውሮጳ ምሉእ፣ ኤውሮጳ ምሉእ ኣሚኒሽን 1 ሚልዮን ንዩክሬን ክህብዋ መብፅዓት እዮም፣ ክንድኡ ክህብዋ ኣይከኣሉ። ምክንያቱ የብሎምን፣ ካበይ ከምፅዎ? ብሕጂ ከተፍርዮ ተኮይንካ ከዓ it takes years። ኣሜሪካ እውን ንባዕላ ወዲኣ ኣላ፣ ክትበካ ኣይትኽእልን እያ። ስለዚ again እቲ ኩነታት out of control እናኾነ ይኸይድ ኣሎ። ናይ ብሓቂ ዘሕዝን ኩነታት ድማ ኢና ንርኢ ዘለና። እስከ ኣብዚኣ ንስማዕ ኣብ ባይቶ ናይ ጀርመን ዝተገበረ እዩ እዚ። Liebe Kolleginnen und Kollegen, die Union hat offenbar den Ehrgeiz, allen, die die Nase gestrichen voll haben von dieser desolaten Ampel, eindringlich zu demonstrieren, dass es für unser Land tatsächlich noch etwas Schlimmeres geben könnte als einen Kanzler Olaf Scholz. Und das wäre ein Kanzler Friedrich Merz. Schon እዚኣ ኣባል ናይ ፓርቲ ምዃና ነቲ ባይቶ ናይ ጀርመን ብፍላይ ድማ ነቶም ኣብ ውግእ ዘጣቅዑ ዘለዉ ክሳብ ጽቡቕ ጌራ ትጭፍጭፎም። ከመይ ዝበለ ጽላለ እዩ ወሪዱና ዘሎ? ናበይ ገጽና ንኸይድ ኣለና? ጀርመን ድማ ካብዚ ናይ ሕጂ ዘሎ ቻንስለር ኦላፍ ሾልስ ዝኸፍእ ከጋጥም ኣይክእልን እዩ እናበልና፣ ካብኡ ዝኸፍኡ ፖለቲከኛታት ድማ ስቲል ኣለዎ ተሓዲ። እዚ መንግስቲ ናይ ኦላፍ ሾልስ ካብ ሓደ ቀይሕ መስመር፣ ካብ ምጥሓስ ናይ ቀይሕ መስመር ናብ ምጥሓስ እናኸደ ዝኸይድ ዘሎ መንግስቲ እዩ። ስለዚ ብዙሕ ቀይሕ መስመር ነይርና፣ መዓልታዊ ንዖም እናጠሓሰ ናብቲ ሳልሳይ ኩናት ዓለም ሒዙና ክኸይድ እናበለት እያ ትዛረቦ ዘላ። ግን I think እቲ ፖለቲካ ናይ ኤውሮጳ ክሰምዕ ዝደሊ ኣይኮነን። ኣብዚ እዋን እዚ እንታይ ወሪድዎ ዘሎ ናይ ብሓቂ ዘተሓሳስብ እዩ። ብዙሕ ሰብ እዩ ዝተሓሳስብ በዚ። ምክንያቱ ሰላም እዩ እቲ ዝበለፀ ምርጫ። ንሰላም ግን ኣይደልይዎን እዮም ዘለዉ። ድሓርካ ስዕረትካ ክትቅበል ኣለካ። ተተሳዒርካ ክትቅበሎ ኣለካ። Die Regierung Scholz, schon die Regierung Scholz hat eine rote Linie nach der anderen überschritten. Inzwischen sind wir so weit, dass deutsche Luftwaffenoffiziere in aller Seelenruhe darüber debattieren, wie man mit deutschen Marschflugkörpern russische Ziele zerstören kann. Und nein, der Skandal besteht nicht darin, dass sie sich dabei belauschen lassen. Der Skandal besteht darin, dass es mittlerweile normal scheint, solche Debatten zu führen. Unsere grandiosen Militär So ናይ ብሓቂ እቲ ናይ ጀነራላት ናይ ጀርመን ክዛረቡ ዝተራእይዎ እቲ ኩነታት ኣብ ዝተጠልፈ ብስለያ ናይ ራሻ ኣብ ሚድያ ዝወረፀ ንጀርመን ንራሻ ኣገዳሲ ቢንቶ ትሕተ ቅርፃዊ ቢንቶ ንክሃርሙ ብሚሳይላት ናይ ጀርመን ገይሮም ንክሃርሙ እናተመያየጡ ከሎ ናይ ፍርቂ ሰዓት ዝኸውን ዘረባ ተቐዲሑ ኣብ ሚድያ ወፂኡ ነይሩ። እቲ ዘገርም እዚ ከምዚ ኢሎም ምዝራቦም ዘይኮነሲ ኦልሬዲ ሕጂ ተሰሚዑ እዩ፣ ካልእ እንታይ ክንገብር ንኽእል ኣብ ምባሎም እዩ። ስለዚ እቲ ዘሕዝን ክፋል ካብ ሕማቕ ናብ ሕማቕ፣ ካብ ዝኸፈ ናብ ዝገደደ ይኸዱ ምህላዎም ናይ ብሓቂ ዘተሓሳስብ። ኩሉ እቲ ፓርቲ ዳ ግሪን ፓርቲ ድዩ ዋላ CDU ድዩ ዋላ ካልኦት ኩላቶም ነቲ ፕላን ናይ ዩክሬን ንምሕጋዝ ካብ ቁጠባኦም እቲ ገንዘብ ቁጠባ ናይ ጀርመን ሕማቕ ከም ዝኸይድ ዘሎ ብዙሕ ግዜ ቪድዮ ሰሪሐልኩም ኣለዎ። ግን they don't care anymore ብዛዕባ ቁጠባን ገለመለን they don't care። እቲ ዘገድሶም ኣብዚ ከመይ ጌርካ ናብቲ ውግእ ሙሉእ ተሳትፎ ትገብር፣ ንዩክሬን ከመይ ጌርካ ትሕግዛ፣ በቃ ኩሉ ቋና ሓግዞ በሎ፣ ጨፍጭፎ፣ ቅተሎ ዝዓይነቱ ቋንቋ ጥራይ እዩ ዘሎ ኣብዚ እዋን እዚ። ኣብዚ ናይ ጀርመኒ ናይ ኣሜሪካ እውን ንእሽተይ ክንሰምዕ ኢና። Experten von den Grünen belehren uns jetzt seit 2 Jahren, welchen Gamechanger wir als nächstes liefern müssen, damit die Ukraine damit garantiert den Krieg gewinnt. Die FDP gibt der Union und der Opposition damit inzwischen Formulierungshilfe, um einen Waffenantrag gegen den Kanzler durchzusetzen. Und in der CDU schwärmen Leute wie Herr Kiesewetter davon, mit deutschen Raketen Ministerien in Moskau zu zerstören. Also wenn der Papst dann in diesen ganzen Wahnsinn hineinruft, dass Kiew lieber verhandeln sollte, als das Land in den selbst እቲ ፓርቲ ናይ ጀርመን ኩሎም እቶም ፓርትታት ዲቕ ዝበለ ኣብ ናይ ውግእ ቃናን መዝሙርን ከም ዘለዉ እያ ትገልፅ ዘላ። ገሊኦም ብፍሉይ ኣፅዋር ጌርካ ንሞስኮ ከጥቅዑ ከማኽሩ ከለዉ፣ ገሊኦም ከመይ ጌርካ ኣብቲ ውግእ ትዕወት፣ በቃ ንሰላም ዝብልሲ ውሑድ እዩ ዘሎ ኣብቲ ፓርቲ። እቲ ዝኸፍአ ፓርቲ ዝብልዎ እቲ AfD ንሱ እዩ ነቲ ውግእ ጠጠው ክብል ኣሎ። ክሰምዕ ዓው ኢላ ክዛረብ እያ። ዩክሬን ተሳዒራ እያ ክትብሎም እያ ሕጂ እውን። Selbstmord zu treiben, dann wird sogar er als Putin-Troll von Ihnen allen niedergemacht. Also wer diese Debatte verfolgt, der kann sich doch nur noch fragen, haben Sie wirklich alle den Verstand verloren? Die ganze Welt, die ganze Welt außerhalb der deutschen Politblase weiß, dass die Ukraine diesen Krieg nicht gewinnen kann, dass in der Ukraine እንታይ ኢላትኩም? ሙሉእ ዓለም እዩ ዝፈልጥ። ንስኻትኩም ኣእምሮኹም ስሒትኩም ከም ዘለኹም፣ ሓንቲ ክብላ ዝኽእል ኣእምሮኹም ስሒትኩም ዘለኹም እዮም ንስኹም ትብሎም ኣላ። ሙሉእ ዓለም እዩ ዝፈልጥ ዩክሬን ክንዲ ዝሃብና ንሃቦም ክስዕሩ ከም ዘይክእሉ ኣንጻር ራሻ። ብጀካና ኩሉ ሰብ እዩ ዝፈልጥ ኢላቶ። እዚ ዩክሬን ሚሳይል ዲኹም ክትብዋ፣ ታንኪ ዲኹም ክትብዋ፣ ዋላ ነፈርቲ ዲኹም ክትብዋ፣ ኣንጻር ራሻ ክስዕር ኣይትኽእልን እያ። ፑንክት። ፒሪየድ። ክስዕር ኣይትኽእልን እያ ይብልዎም ኣሎ። እዚኣ ነገር እዚኣ ክሳብ ዘይተዋሕጠትሎም ድማ እቲ ዘሎ ኩነታት ክቕየር ኣይክእልን እዩ። ነዚ ድማ ኣትሪራ ነቲ ፖለቲካ ናይ ጀርመን ኣካልኡ ከተኩር ከም ዘሎ፣ ናይ ሰላም ባእታ ክኸውን ከም ዘሎ፣ እቲ ኩነታት ከመይ ገይሩ ክዕርፍ ይኽእል፣ ምስ ራሻ ዝነበሮም ዝምድና ተጠቒሞም ከመይ ገይሩ ብሰላም ክውዳእ ክእል እቲ ኩነታት ክንዲ ዝሰርሑ መመሊሶም ናብ ውግን ቃና ውግን መዝሙር ውግን ካብ ምግባር ዓዲ ኣይወዓሉን። እዚ ከዓ ናይ ብሓቂ ዘተሓሳስብ ኩነታት እዩ። እስከ ኣሜሪካውያን ከ እንታይ ይብሉ ኣለዉ? ናይ ብሉምበርግ ሪፖርት ክንርኢ። Doubt that this would be the result. How is the Kremlin then adjusting to this result? What is the messaging that's coming through? What does it tell us about Putin's aims and goals going forward then, Tony? Yes, good morning. Well, I mean, it certainly far exceeds anything we've seen in Russia's post-Soviet history, and it puts Putin really in the company of certain Central Asian autocrats in terms of the supposed devotion of his electorate, if you want to put it in context. So, እንታይ እዩ እቲ ዘረባ ናቶም? ብሓፈሻ ሓደ ሰብ ህዝቢ እንተፈትይዎ በቃ ሕማቕ መራሒ እዩ በዚኣቶም። It's as simple as that። ህዝቡ መሪፁ ዋላ ዲሞክራሲ ኹን ዋላ ብግልፂ ምርጫ ግበር ዋላ ካልእ ግበር፣ ኣሜሪካ ኣምባሳደር ናይ ኣሜሪካ ኣብ ራሻ እዩ እንታይ ኢሉ? ኣሜሪካ እንታይ ትደሊ ኢልካ ናይ ዝኾነት ሃገር ምርጫ ፅቡቕ ድዩ ነይሩ ኣይነበረትን ንሳ ክትፍርመሉ እሱ እቲ ሓሳባ ኢልካ። ፅቡቕ ድዩ እቲ ምርጫ፣ ቅኑዕ ድዩ ነይሩ እቲ ምርጫ፣ ውፅኢታዊ ድዩ ነይሩ እቲ ምርጫ ሲ ኣሜሪካ ብናታ ከምዚ ኣፕሩቭ ክትገብረሉ። ናትኩም ዘይትገብሩ ንባዕልኩም ክልተ ፓርቲ ዘለዋ እታ ሃገር፣ እቶም ክልቲኦም ፓርቲ ድማ ክሳዕ ክንደይ ብገንዘብ ከም ዝተገዝኡ ብተደጋጋሚ ንሰምዖ ዘለና ኢና። ብዕድመ ካብ ኩርሶም ክትንስኡ ዘይክእሉ መራሕቲ ንኸምፁ ፀገም ዘይብሎም ሃገራት ካብ 300 ሚልዮን ህዝቢ ዘለዋ ክልተ መራሕቲ፣ ክልቲኦም ድማ ልዕሊ 77 ዝዕድሚኦም። ትራምፕ 77 ዝዕድሚ እዩ። እቲ ምስኡ ዝወዳደር ዘሎ 82 ቀሪቡ ዘሎ እዩ። ብሕጂ ድማ ኦልሬዲ ናይ ምርሳዕ ሕማምን ገለመለ መዓት ሽግር ዘለዎ፣ ብሕጂ ን4 ዓመት ክመርሕ ይመርፅዎ ኣለዉ። ካብዚ ዝኸፍእ እንታይ ኣሎ? ንካልኦት ከመይ ጌርካ ጃጅ ክትገብር ትኽእል? እቶም ካልኦት መራሕቲ ክሓስቡ ዝኽእሉ እዮም፣ ክንቀሳቐሱ ዝኽእሉ እዮም፣ ርእሶም ፅቡቕ ሰርሕ ኣሎ። ንበዓልካ እንታይ ይዛረብ ኣሎ፣ እንታይ ይብል ኣሎ፣ መዓልታዊ ሓድሽ መስሓቂ ኮሜዲ ኣብ ዩቱብ ከነምፅኦ ዘሸግረና ዘሎ ዝገብር ዘሎ መራሒ ሒዝካሲ ናይ ካልኦት መራሕቲ ምቁንፃብሲ እንታይ ኮን ይበሃል? ደሕዝን እዩ። ስለዚ እንታይ እዮም ዝብሉ ዘለዉ? ህዝቢ እንተመሪፁ ብጀካ ኣሜሪካውያን እንተዘይፈትዮም እቲ መራሒ ክንዲ ምንታይ ህዝቢ መሪፅዎ ዋላ እንታይ ተገይሩ ኩሉ ግዜ ሕማቕ መራሒ ትኽክለኛ ምርጫ ከም ዘይነበረ እቲ ምርጫ ድማ ንህዝቢ ጥዑይ ዲሞክራሲ ዝውክል ከም ዘይኮነ እዮም። እዚ እንታይ ይነግረካ? At the end of the day ሚድያ ናይ ኣሜሪካ ነቲ ሪያሊቲ ናይ ካልኦት ህዝቢ ዓለም ክገልፅ ድሌት የብሉን። ህዝቢ ቻይና ኣብ ውሽጢ 70 ዓመት ኣብ ውሽጢ let's say yes ኣብ ከባቢ 50 60 ዓመት ካብ ዲቕ ዝበለ ድኽነት ኣብ ፅቡቕ ስታንዳርድ ናይ ላይፍ ኣትዩ ኣሎ። እዚ ሂማን ራይትስ እዩ ንባዕሉ። ህዝቢ ካብ ድኽነት ናብ ፅቡቕ ህይወት ምምፅኡ ሂማን ራይትስ ይረክብ ኣሎ። ትምህርቲ ዘይረክብ ዝነበረ ትምህርቲ ተረኺቡ፣ እኹል መግቢ ዘይነበሮ መግቢ ክረክብ ተኽኢሉ፣ ደቁ ከምህር ተኽኢሉ፣ ሕክምና ክረክብ ተኽኢሉ፣ ካብዚ ዝዓቢ መሰል የለን። መሰል ማለት ብኣፍካ ኣፍካ ዝሃበካ ቱት ምባል ኣይኮነን፣ መሰረታዊ ቀረባት ምርካብ እዩ። ኣነ መሰል ናይ ምዝራብ ኣለኒ፣ ግን ኣብ ግዳም ሓደር ይሓድር ተለኹ ኣብ ኣሜሪካ መሰል ኣለኒ ክብል ይኽእል? እዚ ኩሉ ኣብ ግዳም ሓደር ዘሎ ወይ ኣብ እስር ቤታት ተጓሒፉ ዘሎ ህዝቢ መሰል ኣለኒ ኣብ ፍሪ ሃገር እየ ዝነብር ክብል ይኽእል? ኖ። መሰል ማለት እቲ ቤዚክ ራይትስ፣ እቲ መሰል ዝበሃል ንሰብ ማይ፣ መግቢ፣ መፅለሊ ክረክብ ተኽኢሉ ብዓቕሙ ማለት እዩ፣ በታ ሃገር ዘሎ ነዚታት ክረክብ ተኽኢሉ እሱ እቲ መሰል ክኸውን ዝግባእ ናተይ ርድኢት። 10 percentage points greater than his last result in 2018, which itself was a record, and the turnout was put at something not seen since 1991, when Boris Yeltsin won an election after the Soviet Union's collapse. So it's a completely different league, and it's intended to convey a message that Putin has a united country behind him, but clearly there are a great deal of doubt. There is a great deal of doubt about Right? You're basically losing 7% of all your wealth every year in a good year. If it's the dollar, you're losing 15% of your wealth. እንታይ ዝብለኩም ዘሎ? ዶላር ቁጠባ ናይ ኣሜሪካ፣ እቶም ናይ ቁጠባ ኪላታት ዝመኽርኩም ዘለዉ ስምዑ። By the way ለንቀነ እዚኣ ቪድዮ ዝበኩም ዘለኹ ካብ ዝለዓለ 72 ዝነበረ ናብ 60ታት፣ ናብ 68 69 ኮለል ብል ስለ ዘሎ ቢትኮይን፣ እቶም ምናልባት ሓሊፍና ትብሉ ዝነበርኩም ንእሽተይ ሰገጥ ኢሉ ስለ ዘሎ እቲ ዕድል ክትጥቀምሉ። ብሓፈሻ ግን I'm going to give you this education ማዕረቲ ብፖለቲካ ንሪኦ ዘለና ቁጠባ ናይ ኣሜሪካ ኣብ ሪል ቁጠባ ናይ ሓደ እዚ ኩሉ ፖለቲካ ዶ ገለ ዶ ንዛረባ ኣብ ገንዘብ ኢኻ ትሪኦ እቲ ውፅኢት ናበይ ይኸይድ ኣሎ እቲ ዓለም፣ ቁጠባ ናበይ ይኸይድ ኣሎ፣ ገንዘብ ናበይ ይኸይድ ኣሎ፣ ካበይ ናበይ ሙቭ ገብር ኣሎ። ስለዚ American dollar is losing value፣ እቲ ናይ ምግዛእ ዓቕሙ እናጎደለ እዩ ዝኸይድ ዘሎ። ብተደጋጋሚ ነጊረኩም እየ፣ ኣብ ነፍሲ ወከፍ 100 መዓልቲ ሓደ ፕሪንት 1 ትሪልዮን ይልቅሑ ኣለዉ ኣሜሪካ። This is a lot of money። ብኸምዚ ድማ እቲ ቁጠባን እቲ ፋይናንስ ናይ ኣሜሪካ ክቕፅል ኣይክእልን እዩ። ሕጂ ማይክል ሴይለር ሓደ ካብቶም ዓቢ ክብሪ ዝወሃቦም እዮም ኣብ ፋይናንስ። We're in the Bitcoin gold rush. It started in January of 2024, and it will run till about November of 2034. How many people know what happened in November of 2034? In November of 2034, 99% of all the Bitcoin will have been mined, and the last 1% So ብሓፈሻ ካብ 2034 ንሓደ 10 ዓመት ሓሊፉ ክሪኦ ከሎ እቲ ናይ ቢትኮይን ርድኢት ኣተሓሳስባ ኣካይዳ ካሊእ እዩ ክኸውን እዩ ዝብል ዘሎ። ምክንያቱ እቲ ስማርት ማኒ ወይ ከዓ ቢግ ማኒ ዝበሃል ናይቲ ኢንስቲቱሽናል ማኒ ዝበሃል ናብቲ ቢትኮይን ኢንቨስትድ ንምዃን ብዝቐልጠፈ ስፒድ ይኸይድ ስለ ዘሎ። By the way ማይክል ሴይለር ክልተ ሰለስተ ግዜ እታ ማይክሮ ስትራተጂ ትበሃል ካምፓኒ ናቱ 600 ሚልዮን 500 ሚልዮን ካብ ባንክታት ተለቂሑ ቢትኮይን ክገዝእ ተራእዩ ኣሎ። ከምኡ ግበር ይብል ኣለኹ። ንስ absolutely ቅቡል ኣይኮነን ከምኡ። ምክንያቱ ምስቲ ቮለቲሊቲ ናቱ ተለቂሕካ ኢንቨስት ግበር ዝብል ዝብለካ ኩሉ ግዜ ሓደገኛ ሓሳብ እዩ። ምናልባት ዓቕሚ ዘለካ ርድኢት ዘለካ ተኮይኑ ኦኬ ከምኡ ክትገብር ትኽእል ኢኻ። እሱ ግን ሓደ ዕምቆት ዘለዎ ሓበሬታ ዘለዎን ርድኢት ዘለዎን ከምኡ ድማ ዓቢ ካምፓኒ ዘለዎ ስለዝኾነ they can do that። እንታይ ማለት እዩ? ክንዲ ምንታይ ኮንፊደንስ ሰብ ኣብቲ ቢትኮይን ወይ ኣብ ክሪፕቶ ከረንሲ እናዓበየ ይኸይድ ከም ዘሎ፣ ምስ ግዜ ድማ እዚ እናዓበየ ክኸይድ ከሎ እቲ ቫልዩ ናይቲ ኮይን፣ ምክንያቱ እቲ ቁፅሪ ናይተን ኮይንስ ናይ ቢትኮይን ካብ 21 ሚልዮን ክሓልፍ ከም ዘይክእልን መጠን እቲ ጠለብ ናቱ እናዓበየ ዝኸደ ድማ እቲ ቀረብ ስለ ዘይጎድል ስለ ዘይውስኽ እቲ ዕዳጋ ንላዕሊ ክኸይድ ይኽእል እዩ። ነዚ ዕድላት ንጠቀመሉ። ንመለስ ኣብቲ ኣርእስቲ ናተይ። ኦልወይስ ናይ ገንዘብ ፈይ ከብለልኩም እየ። ስለምንታይ ኣድላይ ስለ ዝኾነ ማዕረቲ ዝኸዶ ዘሎ ዓለም እዚ ኩሉ ፖለቲካ ናብ ገንዘብ ክቕየር ከሎ እንታይ ይኸውን ኣሎ ክንፈልጥ ኣለና። ፕሬዚደንት ኢሳያስ ኣብ ራሻ ንፑቲን ሓንቲ ኣገዳሲት መልእኽቲ ሂብዎ ነይሩ። ምናልባት እዚኣ ምስዚኣ ናይ ሎሚ ኩነታት ትኸይድ እያ። Is based on our understanding on this historic mission of Russia. Russia has a historic mission to play on behalf of everybody in the world. I can say who is the leader of this show, Mr. Vladimir Putin. So ካብ ርድኢት ናትና ናይዚ ጂኦፖለቲክስ ካብ ዝረኣናዮ ካብ ዝኸይድ ዘሎ ናይ 30 ዓመት ታሪክ ተሪእና ራሽያ ዓብዪ ሓላፍነት ይፅበያ ኣሎ። ድሕሪ ውድቀት ሕብረት ሶቪየት ዓለምና ሙሉእ ብሙሉእ ዓብዪ ተቆፃፀርቲ ናይ ኣሜሪካን ድሌታት ናይ ኣሜሪካን ዘይገብሩ ድማ በዳሂ ኮይኑ ነይሩ። ሕጂ ግን እዚ ኩነታት እዚ ንክልቲኦም እዩ ከዓ ለበዋ ኢልዎም ኣክቹዋሊ ንቻይና ንራሽያ። ስለዚ ክልቲኦም ድማ ኣብ ዘ ሴም መስመር ኣለዉ። ኣብዚ እዋን እዚ ናይ ፕሬዚደንት ኢሳያስ ምክሪ ሰሚዖም እዮም ገይሮም ኣይብልን እየ። ባት ክሳዕ ክንደይ ነቲ ኩነታት ይርድኦ ጥራይ ዘይኮነሲ ብትብዓት ክዛረቦ ይኽእል። እዚ ኣገዳሲ ኩነታት እዩ። እንታይ ዝብሎ ዘሎ ሕጂ እዚ መርሕነት ናይ ዓለምና ንዓኻ እዩ ዝወሃበካ ዘሎ። ምክንያቱ ፊት ንፊት ኣብ ዓውደ ውግእ ዘለኻ ምስ ኣሜሪካን ኔቶን ንስኻ ኢኻ። ስለዚ እዚ መርሕነት እዚ ካልእ ሰብ ነቲ ናይ ዩኒፖላር ወይ ናይ ኣሜሪካን ናይ ኔቶን ዕብለላ ዝፀልእ ንዓኻ ክድግፍ ግዴታ እዩ። ምርጫ እውን ኣይኮነን። ከምዚ ደስ ኢሉና ወይ ንዓኻ ክነሐጉስ ኢልና ኣይኮነን፣ ግዴታ እዩ። እዛ ኣብቲ ዓውደ ኩናት ስለ ዘለኻ ንክትቅፅል ንስኻ ድማ ነቲ ሄጀመኒ ዘሎ ነቲ ናይ ዩኒፖላር ሓይሊ ከተፍርሶ ሓላፍነት ኣለካ። እቶም ካልኦት ድማ ኣንፃርካ ኣብ ምሳኻ ኮይና ክንሕግዘካ ኢና። ኤግዛክትሊ እዚ እቲ ኣብ ፕሪንሲፕል ብዙሓት ሃገራት ንራሽያ ዝድግፍዋ ዘለዉ ነቲ ናይ ኣሜሪካ ዕብለላ ስለ ተኣልዮ ዘላን ኣሜሪካ ስዕረታ ትቕበል ስለ ዘላን። ስለዚ እዛ ዘረባ እዚኣ ብፍላይ ምስ ሕጂ 6 ዓመት ሓድሽ ምርጫ ዘለዎ ነዚ ኩነታት እዚ ናብ ዝለዓለ ከስግሮ ከም ዝኽእልን ብዙሓት ድማ ኣብዚ ዓመት እዚኣ ድማ ፑቲን እንታይ እዩ ኣቦ ወንበር ናይ ራሽያ ኣቦ ወንበር ናይ ብሪክስ እያ። ስለዚ መሊሳ ነቲ ኩነታት ናብ ዝለዓለ ብራኸ ንክትወስዶ ብቕልጡፍ ኮለ ገና ካብ ወርሒ 1 ጀሚራ ብዙሕ ኢኒሽቲቭስ ዩዝ ፌስቲቫል ዝበሃል ካልእ ብዙሕ ኢቨንትስ ኣረንጅ ገይራ ኣላ። ነቲ ናይ ራሽያን ቻይና ነቲ ኩነታት ናይ ኣሜሪካ ወይ ናይ ዶላር ዕብለላ ምስቲ ኣሜሪካ ውግእ ተፀሚዳ ከላ ተጠቂሞም ንክኣልይዎ ቅልጡፍ ዝኾነ ምንቅስቃስ ዝግበር ዘሎ። ነዚ ኩነታት እዚ ድማ ቅድሚ ዓመት ፅቡቅ ገይሩ ሃይላይት ገይሩ ተዛሪብሉ ነይሩ። Is the leader of the show because of time, because of the challenge that we have. Russia should say that. I'm not flattering anyone. I'm not doing any favor to you. I say this is a global challenge, and we have to this global challenge by, I mean, identifying the role of each and every one of us in the whole story. Economic programs, energy, water, infrastructure, name it. That's the easiest thing one can ever imagine. We'll have a strategy, we'll define the goals and objectives. Once we have a strategy put in place, we'll have detailed plans on each and every sector, each and every industry. We'll mobilize resources for implementing those programs. And we will see that implementing those programs will change the life of everybody in Africa, Asia, Latin America, even Europe and the United States. So our detailed plans for So ብጣዕሚ ንፁር ዝኾነ ኢንፎርሜሽን እዩ ዝህብ ዘሎ። ንሱ ድማ እንታይ ዝብል ዘሎ ራሽያ ሓላፍነታ ነዚ ኩነታት ነዚ ናይ ትራንዚሽን ፒሪየድ ካብቲ ናይ ሓደ ቀፅራዊ ቁፅፅር ዝነበረ ናብ ብዙሕ ራሽያ ዶሚኔት ኮይና እውን ትውፃእ ኣይኮነን። ኣብዚ እዋን እዚ ራሽያ ነቲ ዘሎ ፓወር እያ ባላንስ ክትገብር ትኽእል እምበር ንሳ ዓብሊላ ክትወፅያ ዝበሃል የለን። ኣሜሪካ ስቲል እቲ ፓወር ክህልዎም እዩ። ስለዚ እቲ ኣሜሪካ ጥራይ ዶሚኔት ጌራቶ ዝነበረት ዓለም ባላንስ ክህልዎ እዩ። ዝበዝሐ ህዝቢ ዓለም ድማ ዝደሊ ዘሎ ከምኡ እዩ። ንኣሜሪካ ኣሊኻ ብራሽያ ተካእዮ ወይ ብቻይና ተካእዮ ኣይኮነን። ቻይና ኢቨን ክሳብ ሕጂ ኤክስፕሊሲትሊ ብዙሕ ግዜ ትደግሞ ኩሉ ሃገር ማዕረ ክኸውን ኣለዎ ኣብዚ ዓለም እዚ። ሓደ ዝበሎ እቶም ካልኦት ንኣብነት ኣብዚ ናይ UN ክንሪኦ ከለና ሙሉእ ዓለም እስራኤል ምቁራፅ ተኩሲ ክትገብር ኣለዋ ክትብል ከላ ኣሜሪካ ብቬቶ ናታ ጠጠው ተብሎ ኣላ። ከምዚ ዝበሃል ክህሉ የብሉን እዮም ዝብል ዘሎ ህዝቢ ዓለም። ሓቆም እዮም ድማ። ዋይ ሓንቲ ሃገር ዝበለቶ ልዕሊ ናይ ካልኦት ተሰማዕነት ዝህልዎ። ስለዚ ነዚ ስለ ዝዛረብ ዘሎ ድማ ልዑል ኣገዳስነት ኣለዎ። And I hope ኣብዚ ዓመት እዚኣ 2024 ኣብ ብዙሕ ቀዳማይ ትውግእ ጠጠው ኢሉ ናብ ናይ ሰላምን ናይ ለውጥን ናይ ትራንዚሽንን ፒሪየድ ክኸውን እናተመነኹ ናይ ሎሚ ኣርእስቲ ኣብዚ ክውድእ። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል። ክሳብ እዚኣ ክፋል ተበፂሕኩም ኣለኹም ድማ ብዙሕ ሰሚዕኩም ኣለኹም። And I hope ምዚኣ ኣገዳሲት ለበዋ ክገድፈልኩም እየ። ካብ ፖለቲካ ወፂና ኪንው ክንሓስብ ስለ ዘለና ኣብ ካልእ ክሳብ ንራኸብ ምዚኣ ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቼን ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ።